ምስ ኣፍቃሪት ሓወይ ዘይልሙድ ለሚድና። ኣብ ኣስመራ እየ ተወሊደ ዝዓበኹ፣ ግና ድማ ኤርትራዊት ስደተኛ እየ። ብስደት ናብ ኢትዮጵያ ምስ ከድኩ ኣብ ኣዲስ ኣበባ ምስ ናይ ሓወይ ኣፍቃሪት ክነብር ጀሚረ። እዚ ዝኾነሉ ምኽንያት ሓወይ ኣብ ኣዲስ ኣበባ ንእትርከብ ኣፍቃሪቱ ምስ ካሊእ ወዲ ከይትላመድን ክቆጻጸረሉን ብዝብል ሓሳብ እዩ ነይሩ ምስኣ ንኽነብር ዝገበረኒ። ሓወይ ቅድሚ 2 ዓመት እዩ ነይሩ ናብ ሃገረ ካናዳ ዝኸደ። ይኹን እምበር ኣፍቃሪቱ ኣዝዩ ስለ ዝፈትዋን ዘፍቅራን ክሳብ ዘስክራ ምስ ካሊእ ወዲ ከይትራኸብ እዩ ንዓይ ክሕልወሉ ዝመረጸ። ኣብ ኤርትራ ከለና ጀሚሮም ሓቢሮም ዝመሃሩ ዝነበሩን ቤተሰብ እዛ ኣፍቃሪት ሓወይ ሃፋትም ስለ ዝነበሩ ንኻሊእ ከምርዕውዋ ምስ ሓሰቡ እዩ ሓወይ ንዛ ኣፍቃሪቱ ሒዙ ናብ ኢትዮጵያ ዝተሰደደ። ሓወይ ምስ ኣፍቃሪቱ ክስደድ እንከሎ ኣነ እውን ምስኡ ሓቢረዮ ተሰደድኩ። ኣነ ኣብ ኣስመራ እንዳሃለኹ ከምዚ ኸማይ ኣብ ትሑት መነባብሮ ዝነብር ባዕሉ መዓልታዊ እናሰርሐ ቤተሰቡ ዝጥውር ኣፍቃሪ ነይሩኒ። ምስ ሓወይ ክስደድ ከለኹ ኣፍቃሪየይ ገዲፈየ ዝኸድኩ። ኣፍቃሪየይ ገዲፈዮ ዝኸድኩሉ ምኽንያት እንድሕር ኣነ ናብ ስደት ከም ዝኸይድ ነጊረዮ ንኸይከይድ ክገብረኒ እዩ። ስለዚ ከይነገርክዎ እየ ምኻድ መሪጸ። ምሳኺ ሓቢረ ክኸይድ እየ እንተኢሉኒ ድማ ኣብቲ ሽዑ እዋን ባዕሉ ሰሪሑ ዝጥውሮም ጽጉማትን ናይ ስነ ኣእምሮ ጸገም ዘለዎም ኣሕዋቱን ኣብ ሓደጋ ክወድቁ እዮም። ኣፍቃሪየይ ዋላ እኳ ኣዝየ ዘፍቅሮን ዝፈትዎን ናይ መጀመርታይ እንተነበረ፣ ሓወይ ናብ ስደት እንትኸይድ ግና በይኑ ክኸይድ ስለ ዘይፈቐድኩ ምስ ሓወይ ኩሉ ነገር ጠንጢነዮ ናብ ስደት ኣተኹ። ወለድና ኣብ ቀረባ እዋን እዮም ብሕማም ክልቲኦም ብተኸታታሊ ሞይቶም። ካብ ክልቴና ወጻኢ ካሊእ ሓው ወይ ሓፍቲ የብልናን። ኣብ ደገ ኮይኑ ሸርፊ ዝልእኸልና እውን የብልናን። ኣብ ኤርትራ ወይ ወዲ ርኹባት ስድራ ክትኸውን ኣለካ፣ እንተዘይኮይኑ ድማ ኣብ ደገ ኣብ ወጻኢ ኮይኑ ሓዋላ ገንዘብ ዝልእኸልካ እንተዘይሃሊካ ንምንባር ኣመና ፈታኒ እዩ። ነዚ ድማ እዩ ሓወይ ብሰንኪ ድኽነትና ነዛ ኣፍቃሪቱ ወለዳ ንኻሊእ ከምርዕዋ ምስ ሓሰቡ ስደት ዘምርሐ። ተወለደሉን ዝዓበየሉን ዓዲ ገዲፉ መን ኣሎ ሽሻይ ክጸንሐኒ እዩ ኢሉ ናብ ዘይፈልጦ ዓዲ ዝግስግስ። ናብራ ዝኸበዶ እንተኾይኑ ጥራሕ እዩ ከምዚ ዝገብር። ኣፍቃሪት ሓወይ ኣዝያ ምልክዕትን ውቅብትን እያ። ኣይኮነን ንወዲ ነዋልድ ልቢ ትሰልብ ማራኺት ጎርዞ እያ። ኩሉ ግዘ ምስኣ እየ ዝንቀሳቐስ ዝነበርኩ። ምሒር ሓቢርና ምንቅስቓስ ድማ ክንላመድ ከኣልና። ሓወይ ኣብቲ ሽዑ እዋን ኣብ ደገ ስለ ዝነበረ እኹል ዝበሃል ገንዘብ ይልእኸልና ስለ ዝነበረ ሓደ ሓደ ግዘ እናወጻና እንዳ መስተ ክንጻወትን ክንሰትን ትደሊ ስለ ዝነበረት ሓቢርና ንኸይድ ነይርና። ሓደ መዓልቲ ክንሰቲ ኣብ እንዳ መስተ ሓደርና። ክንሓድር ኣይደለናን ነይርና፣ ግና ጸወታ ጥዒሙና መስተ ስለ ዘብዛሕና ሰኺርና ስለ ዝነበርና እውን ሓወይ ከይሰምዐ እቲ ነገር ብምስጢር ክንሕዞ ተረዳዲእና ብሓደ ደገ ሓደርና። ካብ ሽዑ ጀሚርና ብምስጢር እናወጻና ምጭፋርን ኩሉ ግዘ ሓቢርና ምድቃስን ስራሕና ጌርና ተተሓዝናዮ። እናተፋቐርና ድማ መጺና። ኣብ ሓደ ክንድቅስ ከለና ሰበይቲ ሓወይ ብተደጋጋሚ ትስዕመኒ፣ ኣጥዋተይ ትነኽኣኒ፣ ከባቢ ኣብ ዘይንክኡ ቦታታት እናተኸናኸፈት ቀስ ብቐስ ናብ ስምዒት ተእትወኒ። ኣነ እውን ከምኡ ገይረ ክጅምር ዋላ እኳ እንተሓሰብኩ ይስከፋ ስለ ዝነበርኩ ግን ምስ ጀመረትለይ ቀልጢፍና ክንረዳዳእ ክኢልና። ኣብ ኤርትራ እንዳሃለኹ ዓርኪ ዝነበረኒ ዋላ እኳ እንተኾንኩ እቲ ስምዒት ግን ክንዲ ምስዛ ጓል ዝገብሮ ኣይመጸለይን ነይሩ። ነዛ ጓል ኣመና እየ ፈትየያ። ምስ ሰበይቲ ሓወይ ርክብ ምስ ጀመርና ቅድሚኣ ምስ ወዲ ዝፈጸምክዎ ርክብ ክርስዖ ከኣልኩ። ምንም ፍቕሪ ዘሕለፍኩ ኮይኑ ክስምዐኒ ኣይከኣለን። ጓል ምስ ጓል እትፍጽሞ ርክብ ከክንድዚ የሐጉስ ድዩ ክብል ኩሉ ግዜ ንነብሰይ ዝሓታ። እናተቐራረብና ስምዒትና ነርዊ። ኣብ መወዳእታ እውን ኣርቲፊሻል ናይ ወዲ ተባዕታይ መሳርሒ ተጠቒምና ስምዒትና ነርክዕ። ወዮ ናብ ካሊእ ኣወዳት ከይትቀራረብ ኣፍቃሪተይ ተቖጻጸርለይ ዝበለኒ ሓወይ፣ ኩሉ ቃለይ ጠሊመ፣ ንባዕለይ ምስኣ ኣብ ፍቕሪ ጠሓልኩ። ንሳ እውን ኣመና ኣፍቂራትኒ። ናይ በይንና መንበሪ ስለ ዝኾነ ድማ ናይ ባዕልና ዓለም ፈጢርና። እዚ ንፍጽሞ ዝነበርና ኣነዋሪ ተግባር ማንም ሰብ ክፈልጠናን ክርድኦን ዘይከኣለ ኣነዋሪ ተግባር ምፍጻምና ቀጺልና። ብዘይ ስክፍታ ፍቕሪ ጓል ምስ ጓል ነስተማቕር ነይርና። ካብ ሕዙን ፍቕርና ዝተለዓለ ኣይንፈላለን። ዋላ ነብስና ሻወር ክንወስድ እንተለና ሓቢርና ንሕጸብ። ካብ ምስዕዓም ጀሚርና ክሳብ ርክብ ንፍጽም። ስምዒትናን ድሌታትናን ኣመናዩ ቀልጢፉ ዝወሃሃድ። እንታይ ከም እንደሊ እውን ንረዳዳእ ኢና። ኣብ መንጎና ስክፍታን ምትሕብባእን ዝበሃል ነገር የለን። ሓወይ ኣድላይ ዘበለ ነገር ኩሉ ነገር ስለ ዘማልአልና፣ ከም ድሌትና፣ ከም ቃሕታናን ንዘናጋዕን ደስ ዝበለና ንገብርን ነይርና። ልዕሊ ሓወይ ድማ ነዛ ኣፍቃሪተይ ክፈትዋን ከፍቅራን ከኣልኩ። ክንሰዓዓም ሓቢርና በብተራ ኮይንና ድማ ልዕሊ ምስ ወዲ ክልቴና ኣብ ኣዝዩ ስምዒት ንኣቱ። ክንፈላለይ ንኽእልን ብጣዕሚ ንነፋፈቕ። ኩሉ ግዜ ብሓደ ክንከውን ንደሊ። ኩሉ ነገርና ሓቢርና ኢና ንገብሮ። ሓወይ ኣዝዩ ናይ ስራሕ መንእሰይ እዩ ዝነበረ። ወለደይ ብህይወት እናሃለዉ ሓወይ እናሰርሐ ቤተሰብ ክሕግዝን ልዕሊ ድሌቱ ድሌት ገዛና ክመልእን ላዕልን ታሕትን ዝብል ዝነበረ ጻዕራም ሓው እዩ። ኣብ ሃገረ ካናዳ ኮይኑ እውን ነፍቃሪቱን ሓፍቱን ዘድልየና ከማልእን ንቐጻሊ ጽቡቕ ናብራ ንኽህልወና ብዘይ ዕረፍቲ ተወሰኽቲ ሰዓታት እንዳሰርሐ ኩሉ ነገር የማልአልና ነበረ። እዚ ኩሉ መስዋእቲ ዝኸፈለ ሓወይ፣ ኣነ እዚ ክፈድዮ ኣይመተገበአንን። ብፍቕሪ ኣፍቃሪቱ ዓዊረ ዘይልሙድ ለሚደ ንውዕለትኡ ረሲዐ ኣብ ሓያል ስምዒት ጥሒለ እቲ ኩሉ ዝገብረለይ ምንም ከይመሰለኒ ኣብ ዝመጸሉ ግዜ ነዛ ኣፍቃሪተይ ዝገበርክዋ ኣፍቃሪቱ ከይምንጥለኒ ክብል ብውሽጠይ እናሰጋእኹ ጸሊኤዮ። ሓወይ ምዃኑ እውን ክርስዖ ጀመርኩ። እቲ ኩሉ ዝገብረለይ ዘሎ ኣይጉዳየን። ካብ ካናዳ እንድሕር መጺኡ ኸ እንታይ ይኽብሎ? ወይስ ንሱ ምስ መጸ ከም ምንም ከም ዘይንፋለጥ ምንም ከም ዘይተፈጠረ ክንከውን ኢና ኢለ ክሓስብ ጀመርኩ። ግን ድማ ኣብ ሓያል ፍቕሪ እየ ዘለኹ። ኣይክእልን። ኩሉ ግዜ ኣብ ገዛ ዝውዕል እንተኾይኑ ኸ ከመይ ገይረ እየ ክረኽባ? ስምዒታተይ ከ ከመይ ገይረ እየ ከርዊ ክብል ክሓስብ ጀመርኩ። ሓደ ምሸት እዩ። ኣብ ዓራት ክልቴና እንዳተሰዓዓምና እናተላፋዕና እንተለና ስልኪ ናይዛ ኣፍቃሪት ሓወይ ተደወለ። ክንላቐቕ ኣይደለናን፣ ግን ድማ ኣብ ሓያል ስምዒት ኮይና እዛ ስልኪ ኣልዐለታ። እቲ ስልኪ ካብ ሓወይ እዩ ተደዊሉ ነይሩ። ክመጽእ ምዃኑን ተዳሊና ክንጸንሖን ድማ ነገራ። ንሱ ምስ መጸ እንታይ ከም እንገብር ተዘራሪብና። ኩሉ ነገር ንሱ ብዘይፈልጠና ንኽንገብሮ ተዘራሪብና። ኣብ ቅድሚኡ እውን ምንም ዓይነት ከይንገብር ተረዳዲእና። እንድሕር ኣሸጋሪ ነገር ኮይኑ እውን ሓወይ ብዝተፈላለየ ምኽንያት ካብ ገዛ ምስ ወጸ ክንገብሮ ከም ዘለና ተረዳዲእና። በቲ ዝተባህለ ግዜ ድማ ሓወይ መጸ። ሓወይ ገዛ ምስ ኣተወ ኣፍቃሪተይ ከሕድገኒ ዝመጸ እምበር ኣፍቃሪቱን ሓፍቱን ክርኢ ዝመጸ ኣይመሰለንን። ኣነ ኣብ ናይ በይነይ መደቀሲ ተዓጽየ ደቀስኩ። ሓወይ ምስ ናይ ክልቴና ኣፍቃሪት ኣብ ናይ ባዕሎም ኣትዮም ደቀሱ። ንሓንቲ መዓልቲ ተፈላሊና ዘይንፈልጥ ኣፍቃሪተይ ብሰንኪ ሓወይ ካብ ካናዳ ምምፁ ንበይነይ ክድቅስ ተገደድኩ። ሓወይ እቲ ምስ ኣፍቃሪቱ ዝገደፎ ስምዒትን ፍቕርን ኣይጸንሖን። እቲ ኩነታት ዘተሓሳሰቦ ሓወይ ብዛዕባ ኩነታት ኣፍቃሪቱ ክሓተኒ ጀመረ። "ካባኺ ተፈልያ ደገ ትወፅእ ድያ? ዝቀራረባ ወድኸ ኣለዋ ድዩ?" እናበለ ከወፃፀኒ ጀመረ። ወላ ሓንቲ ሚስጥር ግን ክረኽበለይ ኣይከኣለን። ይኹን እምበር ነፍቃሪቱ ብሕቡእ ክከታተላ ቀጸለ። ቅድሚ ሓወይ ምምፁ ኣብ ናይ ሓወይ ኣፍቃሪት መደቀሲና ንጥቀም ነርና። ድሓር ግን ሓወይ ካብ ዝመጽእ ኣብ ናተይ መደቀሲና ንጥቀም ነርና። እንታይ ንግበር እንታይ ምንም ክፈልጥ ኣይከኣለን። ንሕና ግን ርክብና የቋረጽናዮን። ሓደ መዓልቲ ግን ከም ኣጋጣሚ ኮይኑ እቲ ምስ ኣፍቃሪቱ ዝድቅሰሉ ፍራሽ ብታሕቲ ዝተቐመጠ ኣርቲፊሻል ናይ ወዲ ተባዕታይ መሳርሒ ረኸበ። ዝረኣዮ ነገር ንምእማን ተጸገመ። እንታይ? ንምንታይ እዩ? ለካስ እዚ ስለ ትጥቀም እዩ ምሳይ ዝነበራ ስምዒት ቀኒሳ ዘላ። ስለዚ ከረጋግጽ ኣለኒ ኢሉ ሓሰበ። ክሓታ ድማ ጀመረ። ንሳ እውን ብዛዕባ እቲ ጉዳይ ኣፍልጦ ከም ዘይብላ ነገረቶ። ክኣምና ግን ኣይከኣለን። መን ኣምጺዎ? ናብ መደቀሲኺ ኸ ብኸመይ ኣትዩ ክብል ሓተታ። ሕዚ እቲ ዝኸበደ እንፍተነሉ ሰዓት ኣኺሉ ይመስል። ምኽንያቱ ኩነታትና ተዓዚቡ ዝኾነ ነገር ክፈልጥ ይኽእል እዩ። ካብ ናተይ መደቀሲ ድሕሪ ብዙሕ ምጽናሕ ክንወጽእ ድማ ረኸበና። ኩሉ እቲ ንገብሮ ዝነበርና ናይቲ ማዕጾ መደቀሲና እዝኑ ጸጊዑ ይሰምዐና ስለ ዝነበረ፣ እቲ ኩነታትና ቀስ ብቐስ ክበርሀሉ ከኣለ። ክሳብ እንወጽእ ኣብቲ በሪ ጸኒሑ ድማ በቲ ተግባራትና ከም ዝሓፈረን እዚ ነውሪ ተግባርን ናብ ማሕበረሰብና ከም ዘቃልዖን ኣፈራርሐና። እንተ ንሕና ግና ምንም ኣይመሰለናን። ምኽንያቱ ሓደ ግዘ እቲ ተግባርና ምስ ነብስና ስለ ዝተወሓሓደ። ፍቱዋት ተኸታተልቲ ናይ ማኪ ሚድያ፣ ኣነ ነዛ ናይ ሓወይ ኣፍቃሪት ከይገድፋ ዘይልሙድ ለሚደ ብጣዕሚ እየ ኣፍቂረያ። በቲ ሓደ ገጽ ድማ ሓወይ እቲ ሚስጥር ከየጋልጸናን ምስ ሓወይ እውን ከይንፈላለን ሓዳሮም እውን ክብተን ይኽእል እዩ። እንታይ ትመኽሩኒ? ወርቃዊ ሓሳብኩም ኣካፍሉኒ። ወቐሳኹም ዘይኮነስ ምኽርኹም ስለ ዘድልየኒ፣ ጸርፍኹም ንጎኒ ገዲፍኩም ሓሳብ ርእይቶኹም ኣብ ናይ ኮመንት መጽሐፍ ቦታ ሓሳብኩም ግደፉለይ፣ ከንብቦ እየ።